سلام أحواتي تا بقدمني birth control مساتخو permanent عينة birth control ኣለውኒ ኢለ ነይረ ሎሚ ዓንቲ ብዛዕባኡ ቅፅሊ ቅድሚ ብዛዕባኡ ምዛረበይ ግን እታ ክልተ ሕቶ ብዙሕ ድመፅኣኒ ናይ ኣዋልድ ኮንዶም እንታይ ማለት እዩ ሓንቲ ካ ድረስዓኽዋ ብዛዕባ ናይ ከምዚ ፕላስተር ፓች ናይ birth control ሎሚ ዓንቲ ብክልቲአን ክጅምረ ሽዑ እቲ ናይ ብዛዕባ tubal ligation ድበሃል hysterectomy ድሕሪኻ vasectomy ክዛረበ ሕጂ ናይ ኣዋልድ ኮንዶም ክንዛረብ ከለና ሕጂ ከም ናይ ኣወዳት ይመስል ግን ከምዚ ኦልሬዲ ተመጠጠ ሕጂ በዚ ናይ ርሕሚ ኣቲኻ ብውሽጢ ሽዑ ብኢድካ ጌርካ ተእትዋ ማለት እዩ ሽዑ እንታይ ገብር እቲ ናይ ኣፍ ማህፀን ተሸፊኑ ኣሎ ማለት እዩ ብውሽጢ ሽዑ ክተረኸብ ከለካ ናይቲ ናይ ፍረ ወዲ ብውሽጢ ኣይኣቱን ማለት እዩ ሽዑ ምስ ወዳእካ ተውፅኦ ማለት እዩ እዚዩ እቲ ናይ ኣዋልድ ኮንዶም ድበሃል ስለምንታይ ድበዝሕ ሰብ ዘይጥቀመሉ ምክንያቱ ክተእትዎ ከለካስ ወይ ከይወፅእ ገለ ስለ ብዙሕ ሰብ ድፈርሕ ናይ ወዳት ኮንዶም ምጥቃም ይመርፅ ተደሊኽን ግን ፕሊዝ ኣብ ዝኾነ ፋርማሲ ክትገዝኦ ትኽእላ ኢኽን ምስ ዶክተር ክን ክትዛረባ ትኽእላ ኢኽን ከርእያክን እውን ንኽእላ እየን ከመይ ጌርክን ትጥቀማሉ this is female condom ተሓንቲ ካልእ ደይ ተዛረብ ኩላ እታ patch birth control ኣብ ሰሙን ክትቀይሮ ትኽእል ከምዚ ፕላስተር ትመስል ማለት እዩ ኣብ ኢድካ ገሊሉ ኣብዚ ሕቆኻ ወይ ኣብዚ ትሕቲ ኣብዚ ሂፕ ኣብኡ ክትገብሮ ትኽእል ኢኻ እዚ ግን ኣብ ሰሙን ክቅየር ኣለዎ ንገሊኡ ሰብ ነቲ ኦቪሌሽን ዝበሃል እቲ እንቋቑሖ ካብታ ኮፍ ኢላ ታደላ ንኸይትወፅእ ይገብራ ማለት እዩ ሓንቲ ነገር ክብላ ደሊ ብዚ ናይ ገሊኡ ሰብ ኣለዉ ከምዚ ኣብቲ ናተን ቆርበት ከምዚ ኣለርጂ ዓይነት ትገብረለን ሕጂ ከምኡ ገብረልክ እንተኮይኑ ምስ ዶክተር ክንተዛረባ ከምቲ ብቀዳማይ ተዛረብናሉ ካልእ ብዙሕ ዓይነት መከላኸሊ ጥንሲ ስለ ዘሎ ከምዚ ፅቡቅ ዘይስማዓክ እንተኮይኑ ናብ ካልእ ተቀይራ ከምቲ ናይ ኩሉ ድበልክዎ ከዓ እቲ ሪስክ ናይ ብላድ ክሎት ኣሎ ብዚ again ክሕዘክን እዩ ማለት ኣይኮንኩን ግን ክሕዘክን ይኽእል እዩ ሶ ነፍስኽን ኩሉ ግዜ እንዳፈተሽክን ሓንቲ ነገር ብቀዳማይ ደበልኩ ከዓ ሓንቲ ዓይነት ጀሚርካ ማለት ብኡ ክትቅፅል ኣለካ ማለት ኣይኮነን ሕጂ ፎር ኤግዛምፕል ዴፖሻ ተወስዳተ ነርክን እዚ ሳይሰማማዕኒ እዩ ዘሎ ተልክን ክትቀይራ ትኽእላ ኢኽን ካብ ሰብ ናብ ሰብ again ስለድፈላለ ስጋብታ ንዓኽን ድሰማማዕክን ትረኽባ ምስ ዶክተር ክን እንዳተዛረብክን ክትቀያይሮ ትኽእላ ኢኽን ወላ ሓደ ሽግር የብሉን ኦኬ ሕጂ ናብቲ ቶፒክና ንቐፅል ኦኬ ሕጂ ብዛዕባ tubal ligation ንዛረብ tubal ligation ክትብል ከለና ከምዚ ብሰርጀሪ ማለት እዩ እቲ ተዝክሮ ተኾንክን ትምህርትና ትንቋቑሖ ኣብዚ እዩ ደሎ ኦቪሌሽን ንብሎ ኦቪሌሽን ብሎክ ገብሮ ገለ ክብል ከለኹ እንታይ ማለት እዩ እቲ እንቋቑሖ ካብዚ ከም ደይወፅእ ገብሮ ማለት እዩ ኦቪሌሽን እዩ ደቋርፅ እዚ ዓይነት birth control ክብል ከለኹ ከም ደይወፅእ ናብዚ fallopian tube እዚ ቱቦ ማለት እዩ ናብኡ ከምደይ ተኸይድ ገብራ ናይ tubal ligation ግን እንታይ ገብሩ ወይ ነዚ ይኣስርዎ ወላ ተንቋቑሖ ተወፀት በዛ ገይሩ ወላ ፍረ ወዲ ተመፀ ክረኽባ ይክእል ነታ እንቋቑሖ ማለት እዩ ናይ ገሊኡ ሰብ ከዓ ኣሎ ነዚ fallopian tube የውፅዎ ማለት እዩ ሕጂ ታንቋቑሖ መውፅኢ የብላን ኣለዉ ሰባት ንከምዚ ንጥንቲ ንኸይሕዙ ከምዚ birth control ዓይነት permanently ድጥቀማሉ ከምዚ ወዲ ኣለኹ ኣውፅዎ ገለ ድብላ ማለት እዩ ናይ ገሊኡ ሰብ ከዓ ኣሎ እዚ ectopic pregnancy ድበሃል ምሻሉ እቲ ጥንስስ ኣክንዲ ኣብዚ ታሕቲ ድወርድ ኣብዚ ይተርፍ ማለት እዩ ሕጂ ኣብዚ ተተሪፉ ድበዝሕ ግዜ ከምዚ ወይ ብከኒና ወይ ብመርፍእ ድውጋ ወይ ከዓ laparoscopy ድበሃል ኣሎ ብከምኡ ገይሮም ከውፅዎ ይኽእሉ እዮም ናይ ገሊኡ ሰብ ከዓ ኣሎ ወላ ከምኡ ጌርካ ኢንፌክሽን ገለ ስለ ዝገብር እዚ ኩሉ ነዚ ከውፅዎ ኣለዎም እዚ ሕጂ tubal ligation ይበሃል ድበዝሕ ግዜ ብክልተ ስለ ዘለና ክልተ ስለ ዘለና ኣብዝን ወይ ይኣስርዎ ወይ ይቆርፅዎ ማለት እዩ እዚ tubal ligation ይበሃል ኣብ ካልእ ሰብ ከዓ hysterectomy ድበሃል ኣሎ hysterectomy ማለት ነቲ ማህፀንሲ የውፅዎ እዚ ሕጂ ናይ ገሊኡ ሰብ ኣሎ እቲ ፋይብሮይድ ተዛረብናሉ ብብዙሕ ስለ ዝኾነ ናይ ገሊኡ ሰብ ኣሎ ከምዚ ጥንሲ ደሓስካ ደምስሎ ገለ ኢለ ምሽ ተዛሪበ ነይረ
ከምኡ እንተኾይኑ ብምሕር ቃንዛ ክነብራ ተደኪለን ነቲ ማህፀን ከይዶም የውፅዎ ግን ነቲ ኦቨሪ ይጎድፎ እቲ ነብስኻ ምክንያቱ እቲ ኤስትሮጀን ስለ ዘድልየና እቲ ፕሮጀስትሮን ስለ ዘድልየና ንዑ ይገድፎ ነታ ማህፀን ግን የውፅዋ ማለት እዩ ናይ ገሊኡ ሰብ ከ ኣሎ ሕጂ ከምቲ ብቀዳማይ ተዛርብናሉ ብኦፕሬሽን ሓሪስካ ወይ ቀልጢፈን ጥንሲ ሒዛ ወይ ክትሓርስ ከለካ እቲ ማህፀን ተኸፊቱ ወላ ክሰፍዮ ተደኪኢሎም ንዕኡ ነቲ ማህፀን የውፅዎ ማለት እዩ እዚ ሂስትሬክተሚ ይበሃል ናይ ገሊኡ ሰብ ከ ኣሎ ካንሰር ኣለወን ካንሰር ተለካ ናብ ኩሉ ነብስኻ ክላባዕ ድኽእል እንተኮይኑ ብከምኡ የውፅዎ ማለት እዩ ሕጂ እዚ ሂስትሬክተሚ ይበሃል ናይ ገሊኡ ሰብ ኣሎ እዚ ኣነ ሕርሲ ወዲ ኣለኹ ወይ ኣነ ክወልድ ኣይደልኒ ድብላ ብከምዚ እውን ከውፅዎ ይኽእሉ እዮም ናይ ገሊኡ ሰብ ከ ኣሎ ኣክንዲ ብምሉእ ደውፅዎ ትፍርቁ ከውፅዎ ድኽእሉ ኣለው እዚ ክንብል ከለና ግን ፕሊዝ ምስ ዶክተርካ ተዛሪብካ ቀሊል ነገር ትገብሮ ነገር ኣይኮነን ምስ ዶክተርክን ተዛሪብክን እቲ ደድልየክ ከምዚ ገድልየክ እንተኮይኑ ክነግርኹን እዮም እቲ ሪስክ ርኢኻ እንተኣትዎ ነገር እዩ እዚ ናይ መወዳእታ ክዛረበላ ደሊ ቨሰክተሚ ይበሃል እዚ ሕጂ ናይ ኣሰብኡት ማለት እዩ ከምዚ ጥንሲ ክትሕዝ ደይትደሊ ትኾንካ ኣሰብኡት ግን ክገብርኦ ተደሊኸን እቲ እንታይ ድበሃል እቲ ስክሮተም ድበሃል ኣብዝዩ ደሎ ኣብዝዩ ድፍጠር ፍረ ወዲ ድበሃል ሕጂ በዚ ገይሩ ሽዑ ኣብዚ ላዕሊ ቫስ ደፈረንስ ድበሃል ኣሎ ብኡ ገይሩ እዩ ድሓልፍ ሽዑ ይወፅእ ማለት እዩ ኣብኡ ከይዶም ይኣስርዎ ወይ ከዓ ይቆርፅዎ ማለት እዩ ካብቲ ናይቲ ሂስትሬክተሚ ወይ ቱበር ላይጌሽን ድበሃል ናይ ኣንስቲ እዚ እዩ ድቀለለ ድበዝሕ ግዜ ሓቅታይሽ ኣብ ፃዓዱ ኢና ከምዚ ንሪኦ ግን ብዙሕ ሰብ ስለ ደይፈልጦ እዩ እዚ ሕጂ ከምኡ ኦፕሽን ተደሊኹም ምስ ፋሚሊ ዶክተርኩም ክትዛረቡ ትኽእሉ ኢኹም ሕጂ ኣብ ካናዳ ብኣልበርታ እናት ኣብ ካናዳ ኣብ ኣልበርታ ካናዳ ነብረሉ ብኣልበርታ ሄልት ድኸፈለሉ እዩ ግን ካብ ቦታ ናብ ቦታ ስለ ድፈላለ ናይ ቱበር ላይጌሽን ናይ ሂስትሬክተሚ ናይ ቨሰክተሚ ምስ ዶክተርካ ተዛሪብካ ሪፈራል ድድልዮ ስለ ዝኾነ ተዛሪብኩም ከምኡ ክትገብሩ ትኽእሉ ኢኹም ኢን ሳመሪ እቲ ናይ በርት ኮንትሮል ንብሎ ነገር again ካብ ሰብ ናብ ሰብ ድፈላለ እዩ እቲ ንዓኹም ደድልየኩም ምስ ዶክተርኩም ተዛሪብኩም ትገብርዎ እዩ ሓንቲ ብዙሕ ሕቶ ድመፃህኒ ናተይ ፔሪደይሲ ከምዚ ሬጉላር ኣይኮነን ወይ ብዙሕ ደም ፈሰኒ ወይ ንብዙሕ ዓመታት ኣይመፀንን ወይ ከዓ ክመፃ ንከሎ ብዙሕ ይፈሰኒ ገለት ኢልክን ብዙሕ ፅሒፍክን ኣለየ ኣለኽን ብዛዕባኡ ናቱ ቪድዮ ክሰርሐ ግን እቲ ናይ በርት ኮንትሮል ንከምኡ እውን ክትጥቀመሉ ትኽእል ነገር እዩ ሕጂ ብዙሕ ደም ፈሰካ ተኮይኑ ብበርት ኮንትሮል ኮንካ ጌርካ ማኔጅ ክትገብሮ ትኽእል ኢኻ ሕጂ እንታ ናይ ኤስትሮጀንን ፕሮጀስትሮንን እተኸዋ ቪድዮ ተሪእኽና ከመይ ጌርካስ ነቲ መንደቕ ናይ ማህፀን ከም ዝቀጥን ትገብሮ ሽዕ ብዙሕ ደም ኣይፈሰካን ምክንያቱ ብዙሕ ደም ክፈሰካ ከሎ ካልእ ፀገማት ከምፅእ ስለ ዝኽእል ማለት እዩ ፔሪድካ ደይ መፀካ ተኮይኑ ከዓ ኤስትሮጀን ድዩ ሒዱ ደሎ ፕሮጀስትሮን ድዩ ሒዱ ደሎ ወይ ካልእ ነገራት ክትገብሮ ትኽእል ብዳየት ድዩ ብኤክሰርሳይዝ ድዩ ብድቃስ ድዩ ወይ ናይ ስትረስ ድዩ ደለካ ኣብ ነብስኻ ከመይ ጌርካ ማኔጅ ትገብሮ ብከምዚ ንዶክተራት ደው ኢልክን ብዛዕባ ኦፕሽን ናይ በርት ኮንትሮል ክዛረብ ደልየ ብዛዕባ ናይ መንስትራል ሳይክል ክዛረብ ደልየ ኢልክን ብከምዚ ጌርክን ክትፈልጥዎ ትኽእላ ነገር እዩ ግን ብዛዕባ ናይ ፔሪድ ቪድዮ ክሰርሐ ብዛዕባ ናይ እዚኣ እውን ሕቶ ተለኩም ፕሊዝ ኣብታ ኮመንት ፀሓፉለይ ንሕጂ ግን ብሩኽ ለይቲ